سلام تعنا هبلي حد حتدو كحتكم أو حد بوتا كفلكم عالم مزوار مخريط انتاويان نجستاتن فلاسفاتاتن مسمع ويم أو كرمينا تمتس زلا سلط انت عالم هواز يكال دو يخون هو قليليو زخلو زكال جن بنبابيو مبزحتنا ننباب كاب هصاننتنا جميرنا كم أبيت تمرتي تجددنا نجور خوينو يسمعنا خوينو جن نباب كابون العليو نباب سبورت حنقوليو سونتنا تنكرا نكخون من قسقاس كم زدليو كله أمرنا كيزعجن نقوح نخون دما نباب يدليو إيو زتكرا أمرو زتكرا تحساسبا أيو زمنجو سلازي تغير أمرونا مسرقي مدحانيتو مصحف منبابيو نباب فلتت نمسفحون يتقميو حدا صحفي نسلاسا عمتاتن لعليون زدخملو زتمهارون زتمرامرون مصحف منببتي كابتا فر 30 عمت زقونت مصحف او وحد معلتታት ፍልጠት ይሽምቱ እዚ ማለት ስሕተት ሰባት ከይደገምካ በአቶም ልምዲ ንስኻ ትህነጽ ማለት እዩ ከማ ባህላ ወለድና መለበሚያ ይትግበረኒ መለበሚኒ ይትخلأኒ ይብሉ ብሰባት ስሕተት ትመሃረሉ ካብዞም መለበሚኻ ሓደ መጽሐፍ እዩ ንባብ ጭንቀት ይቅንስ እዩ ኣብ ዕለታዊ ናብራና ብዙሕ ውፃ ውረድን ብዙሓት ወጥርታትን ኣለዉ እዮም ይኹን እምበር ሓንቲ ጽብቕቲ መጽሓፍ ሒዝና ኮፍ እንተይልና ኣእምሮና ካብ ዘለዎ ጭንቀት ወፂኡ ናብ ካሊእ ዓለም ይጓዓዝ እዩ እዚ ውቅዒት ልብና ንኽረጋጋዕን ሰላም ንክስምዐና ይገብር እዩ ንባብ ኣተሓሳስባና ሓፍ የብል እዩ መጽሓፍ ንንብብ እንተኾይና ንነገራት ንርድአሉ መነጽር ይቕየር እዩ ጸገምና ንምፍታሕን ሓደሽቲ ፈጠራታትን መፍትሒ ሓሳባትን ናይ ምምንጫው ዓቕምና ዝያዳ ይውስኽ እዩ ቤተሰብ ዛ ቻናል ምንባብ ማለት ካልእ ሰብ ምዃን ማለት ኣይኮነን ምንባብ ማለት ካብ ናይ ትማሊ መንነትና ሎሚ ዝሓሽና ምዃን ማለት እዩ ምንባብ ማለት መጻኢና ብሩህ ንክኸውን ጉዕዞ መንገዲ ህይወትና ብፍልጠት ምምራሕ ማለት እዩ ምንባብ ማለት ኣብ ጉዕዞ ህይወትና ንዝገጥሙና ዓንቀፍቀፍን ተስፋ ምቁራጻትን ብብልሒ ምምራሕ ማለት እዩ ብሓፈሻ መጽሓፍቲ ህይወትና ዝቕይሩ ንኣእምሮና ዘስፍሑን ሓዱሽ ዓለም ዘላልዩና መሳርሕታትና እዮም ይኹን እምበር መብዛሕትኡ ሰብ ኣብ ስራሕ ተጸሚዱ ስለ ዝውዕል ንምንባብ ግዜ የብሉን ገባር ትግራዋይ ኣብ ሕርሻ ደቂ ሓረስቶት እውን ኣብ ሓለዋ ጥሪት እዮም ግዚኦም ዝሕልፍዎ ስለዚ ምንባብ ንዖም ከም ሕንቃቐ እዩ ዘወርቲ ታክሲ ዘወርቲ ባጃጅ ኮታስ ብሽፍርና ዝመሓደሩ መናእሰያትን ኣብ እንዳሰብን ኣብ ፋብሪካታትን ተቆፂሮም ዝሰርሑ ኣብ ዓዲ ዓረብ ኣብ ኣውሮፓን ኣሜሪካን ዝነብሩ ኣብ ስራሕ ተጸሚዶም ዝውዕሉ ወገናትና ንምንባብ ግዜ የብሎምን ፊደል ዘይቆጸሩ ዜጋታትና እውን ብዙሓት እዮም ዓይኖም ምርኣይ ዝተሰኣኖም እውን ቀሊል ቁጽሪ ኣይኮነን ኣብ ሆስፒታል ይኹን ኣብ ገዛ ዝደቀሱ ሕሙማንን ኣብ ገዛ ዝውዕሉ ሰብ ጸጋ ዕድመ መዋግዕቲ ዝሰኣኑ ብዙሓት ወገናትና ካብ ምንባብ ዝረሓቁ እዮም እምበኣር ንምንባብ ግዜ ዝሓፀሮምን ምንባብ ንዘይኽእሉን ወገናትና ዕለታዊ ስርሖም እናሰርሑ ዘለዎም ዋኒን እናከወኑ ዘዳምፅዎ መጽሓፍ ብድምፂ ኣብ ድርሳን ዩቱብ ናይ ዓለምና ብሉጻት መጻሕፍቲ
بدمص زقربلو دمص ገጻት ዝተሰመየ ቻናልና ንዓኹም ተዳልየሎ እዚ ጥራሕ ከይኮነ ብዛዕባ መጽሕፍቲ ትሕዝቶኦም ንትንትነሉን ንነቕፈሉን መደብ ወረጡ ሓሳባት ዝብል ቻናል እውን ኣብ ድርሳን ዩቱብ ተኻቲቶሎ ብተወሳኺ ካብ ሓደ መጽሓፍ እንታይ ክንመሃር ከም እንኽእል ምስ ዕዱማት ኣጋይሽ ንዝትየሉን ብዛዕባ እቲ መጽሓፍ ሪቪው ነቕርበሉ ድማ መደብ ቀላሚስ ዝበሃል ቻናል ኣለና እምበር መጽሕፍቲ ክትሰምዑ ክትመያየጡን ሓደሽቲ ሓሳባት ክትረኽቡን ተደሊኹም ኣብዛ ቻናል እዚኣ ተጸምበሩ ሰብስክራይብ ብምግባር ቤተሰብ ይኹኑ ኣብ ኮመንት መውህቢ ሳንዱቕ ድማ ኣበይ ኮይንኩም ከም እትከታተሉናን ክንሰርሐልኩም እትደልይዎ መጽሓፍ ንገሩና ከምኡውን ኣብ መወዳእታ ዘንበብኩምዎ መጽሓፍ ኣየናይ ምዃኑን ካብቲ መጽሓፍ ዝረኸብኩምዎ ዓብዪ ትምህርቲ እንታይ ምዃኑን ኣብ ኮመንት መውህቢ ሓሳብኩም ግለጹለይ ንሎሚ ዘዳለኹልኩም ነዚ ይመስል እዚ ቪድዮ እንተጠቒሙኩም ላይክ ምግባር ኣይትረስዑ ከምዚኦም ዓይነት ጠቐምቲ ሓሳባት ቀልጢፎም ክመጽኹም ድማ ሰብስክራይብ ብምግባር ቤተሰብ ይኹኑ ኣብ ዝቕጽል ብኻሊእ መደብ ክሳብ ንራኸብ ሰናይ ሰሙነ ንባብ ይግበረልኩም ቻው